ሓፍትና ህይወት ኣብ ከቢድ ኩነታት ወይ ድማ ዝተፈላለዩ ፀገማት ከም ዝበፅሑኺ እውን ተውግዕኒ ኣለኹ እሞ፣ እስኪ እቶም ዝገጠሙኺ ፀገማት እንታይ እንታይ እዮም እስከ ኣዋግዕኒ። ኣነ ገጢሙኒ እኒኤ ሕጂ ፀገም፣ ኣነ ካብ ጎንደር እንድየ ተፈናቒለ መፂአ፣ ተፈናቓሊ እየ። ኣደይ ካብ ትመውት 93 ዓመተ ምህረት እዩ። 93 ጀሚረ ወዲ 7 ዓመት ንኤፍሬም ተኪኤ ረኺበዮ። ኣርባዕተ ቆልዑት ደቂ ሃለቃ ተኪኤ ኢና። ሰለማዊት ተኪኤ፣ ዳንኤል ተኪኤ፣ ፍሬህይወት ተኪኤ፣ ኤፍሬም ተኪኤ። ካብኡ ንጎንደር ከድና። ካብ ጎንደር ተፈናቒልና ከዓኒ ንመቐለ መፂና። ካብ መቐለ ከዓ ካብዚኣ ተጋዲሉ ከይዱ። ካብዚኣ ተጋዲሉ ክኸይድ ሱስ ለሚዱኒ ናብ መገገሚ ኣትየ። ካብ መገገሚ ኣውፅኤ ናብዛ ዋንዛ ፈርኒቸር እዚኣ፣ ናብዚኣ፣ እዚኣ ክዳኑ እያ። እዚኣ ትሪኣ ኣላ፣ ካብዛ ድርጅት እዚኣ ናብ ምግዳል ከይዱ። ካብዚኣ ከይዱ ማንም ብዘይካ ኣነ፣ ዋላ እቲ ዝወለደኒ ኣቦይ ሃለቃ ተኪኤ እውን ኣይሓገዘንን። በይነይ ኣነ እየ ኣዕብየዮ። ዘይፈልጦ ሰብኣይ ግን ኤፍሬም ገብረሰለማ ወልዳይ ዝበሃል ካብ ዓዲ ሕፈሮም ዝመፀ፣ ካብ እንትጮ ማይ ስሩ ደንበርበራ ዝበሃል ዓዲ ዝመፀ፣ ኣነ እየ ንኤፍሬም ተኪኤ ኣቦኡ፣ ተኪኤ ኣይኮነን ኣቦኡ፣ ኤፍሬም ገብረሰለማ ዝበሃል ሰብኣይ እዩ ኣቦኡ፣ ገብረሰለማ ወልዳይ ዝበሃል እዩ ኣቦኡ ኢሉ፣ ንዓኺ ኣይብፅሐክን፣ ንስኺ ጓል ኣዲኡ ኢኺ፣ እቲ 20,000 ደበስ ንዓኺ ኣይብፅሐክን፣ ንዓይ ትብኒ፣ ተዘይሂብክኒ ከዓ ኢሉ ኣቑሑተይ ክሉ ተፃሒፉ ክሕገር፣ ንመድሃኔኣለም 27 ደቂ ዓደይ ዝገዝኡለይ እዮም። ፀገመይ ሪኦም፣ ሓዘነይ ሪኦም ዝገዝኡለይ እዮም፣ ሕማመይ ሪኦም ዝገዝኡለይ እዮም ተበልኩም፣ ኣብዮም ንሰለስተ ኣሕዋተይ ሰዊኤ ፍትሒ ስኢነ፣ 38 እግሪ ንእንትጮ ክማጎት፣ ናብ 10 እግሪ ናይ ትውልዲ ዓዶም ፅኢሎምኒ፣ ናይ ኣቦ መረጋገፂ ተወሊዱ ዝዓበየሎም ፅኢሎምኒ ካብ ራማ ከምፅእ። ኣብዚ መቐለ ከዓኒ 26 መዓልቲ ኣሲሮም በየፍርዲ ቤት እንዳማጎተ፣ ሕጂ ንዕለት 27 ተቑሑትኪ ክሕረጅ፣ ተሓሪጁ 20,000 ተዘይከፊልኪ ተባሂሉ 27 ሓራጅ ክወፅእ 27 ተቖፂሩ። ፀገመይ እዚ እዩ። ደቂ ራማ፣ ሳላ ደቂ ራማ ካብ 2013 እስካብ 2015 ነሓሰ 17 እስካብ ኣዲስ ኣበባ ሓኪሞምኒ እዮም። ሳሎም እየ ዝነብር ዘለኹ። ደቂ ዓደይ ዝገዝኡለይ እዮም። ዳንኤል ሓወይ ተዝህሉ ነይሩ ገዛና፣ እቲ ናይ ራማ ገዛ፣ እቲ ናይ ማማ ገዛ እውን፣ እቲ ናይ ራማ ገዛ፣ እቲ ካብ ኣቦና ተመቓልናዮ፣ ካብ ኣዴና ተመቓልናዮ፣ ካብ ሃለቃ ተኪኤ፣ ካብ ኣታኽልቲ ገረመድህን ሓጎስ ተመቓልናዮ እውን፣ ኤፍሬም ስለ ዝሞተ፣ ቆልዓ ስለ ዘይብሉ፣ እቲ ናይ ኤፍሬም እውን፣ እቲ መቕላን፣ እቲ ናይ ኣዲኽን እውን፣ እቲ ንኤፍሬም ዝመፅእ ኩሉ ናይ ተጋደልቲ እውን ካብ ራማ ይዘራን ንዓዲ ሕፈሮም ወሲድዎ። ሕጂ እስኪ ፍሬህይወት ሓፍተይ፣ እቲአን መሰረታዊ ፀገም ሕጂ እንታይ እየን? መሰረታዊ ፀገመይ እንታይ እንታይ ግበሪ እዩ ዝብለኪ ዘሎ ሰብኣይ? 20,000 ትምልስለይ። እንደገና 20,000 ናይ ምንታይ? ናይ ደበስ፣ ደበስ ሂቦም ድማ፣ ንስ ኣብ ሓደጋ ተፀዋዒት፣ ኣብ ቅርቢ ተፀዋዒት ሓፍተይ፣ ሰለማዊት ሓፍተይ ኢሉ፣ ወረስተይ ኢሉ ፅሒፉና፣ መርድእ ንገዛይ መፅያ ሰዓት 9፣ ሰዓት 9 መፅያ። ደሓን እስኪ ርግእ በሊ፣ ደሓን ዝሓፍተይ፣ ደሓን። ወይ፣ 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 ደቅነይ፣ ወይ፣ ደቅነይ፣ ወይ፣ ደቅነይ፣ ወይ፣ ደቅነይ። ሕጂ ሓንቲ ሰዓት 9 መርድእ መፅያ ፅነም ኳሕኲሖም ኣርድዮምኒ፣ 20,000 ሂቦምኒ። ደበስ ኢሎም 20,000 ሂቦምኒ። ኣነ ጥዕና የብለይ፣ ልዕሊ ትሽዓተ ዓይነት፣ 10 ዓይነት ሕማም፣ ናይ ኣእምሮ ጭንቀት፣ ደም በዝሒ፣ ነርቪ፣ ጨጎራ ኣሲድ፣ ጎይተር፣ ናይ መጋጠሚ ሽግር፣ እዚ ኩሉ ናይ ጉበት፣ ናይ ኩላሊት ኢንፌክሽን፣ ናይ ማህፀን ኢንፌክሽን፣ ናይ መጋጠሚ ኣላርጂክ ብምሉኡ ይወድቕ። ደቂ ዓደይ እስካብ ሕጂ፣ እስካብ እዛ ሎማዓንቲ ዕለት ደቂ ዓደይ፣ ደቂ ዓደይ ዝገዝኡለይ፣ ኣብ ወንበር እናደቀስኩ ረኺቦም ደቂ ዓደይ ዝገዝኡለይ። ሕጂ ሲ ኣነ ዝደሊ፣ ደቂ ዓድኺ ሓደ ደቂ ዓደይ ዝደሊ፣ ሓደ ደቂ ዓደይ ዝደሊ፣ ኣነ እናሓገዙኒ ፀኒሖም እዮም። ንሕና ማስረጃ እኒአና ደቂ ሃለቃ ተኪኤ ምዃንና። ኣብ ዓደይ ክሰሰኒ፣ ኣብ ራማ ክሰሰኒ፣ ህዝቢ ራማ ክምስክረለይ ተበልክዎ፣ ብእንትጨን ብመቐለን እንዳኸሰሰ፣ ኣነ ፀጊሙኒ ዳ እየ ኣብ መዕቆቢ ዝነብር ዘለኹ እምበር፣ ኣነ ሰላም እንተኾይነ ንራማ እየ፣ ናብ ዓደይ እየ ክኸይድ። ሕጂ ብምንታይ ትማጎቲ ኣለኺ? ጠበቓ ኣለኪ ዶ የብልክን? የብለይን። ሰብ ስኢነ፣ ዘይኣተኽዎ ቢሮ የብለይን። ጠበቓ ንክትገብሪ እንታይ ይፅግመኪ? ቅርሺ የብለይን። ተጠየቕኩዎም እውን ፅግምቲ እየ ኢለ ተወሲኑ እንድዩ። እቲ ንይግባይ ተባሃለ ንኣዲስ ኣበባ እውን ኣሲሮምኒ ዶ 26 መዓልቲ ኣብ ክፍለ ከተማ ሓወልቲ። ኣወሲኑ ድዩ? እወ። ሕጂ ኣፈፃፀም እንታይ ዝበለ ወሲኑ? በቃ ንዑ እዩ ዝግብኦ፣ እሱ እዩ ኣቦኡ፣ ንስኺ ጓል ኣዲኡ ኢኺ። ኣይዕበኽዮን። ስለዚ መቓሊ እቲ 20,000 ትበሃል ኣለኺ ማለት እዩ። እወ። እቲ ገዛ ኸ? 20,000 ኸ እቲ ንኤፍሬም ዝግብኦ ዝነበረ ብስሩ ኣይዕበኽንኦን ተባሂልና ተኻይድናስ፣ እቲ ናይ ማማ ገዛ እውን፣ እቲ ናይ ራማ ዘሎ ኣርባዕተ ብሓሙሽተ ዘላ እታ ሓንቲ ገዛ፣ ካብ ኣቦና ተመቐልናያ እውን፣ ካብ ኣዴና ተመቐልናያ እውን፣ ኤፍሬም ስለ ዘይወለደስ፣ ንዓይ ትመቕላኒ፣ እቲ ናይ ኤፍሬም ኣፍ ትመቕላኒ። ሰለማዊት ሓፍተይ፣ እንዳ ኣቡነ እንድርያኖስ ጸበል እያ እኒኣ። ሓሚማ እንዳ ዓመት። ኣነ ኸዓ 8 ዓመተይ ካብ ጎንደር መፅየ ተወቒዐ ሓሚመ። ሳላ ደቂ ዓደይን ሳላ ህዝብን እንዳተሓገዝኩ ነይረ። ሕጂ ግን ንዕለት እውን ዝበልዓ ዘይብለይ 20,000 ተቑሕተይ ክሕረጅ፣ ኣንቲ ሓንቲ ዓራት ዝተሰበረት ዓራት ኩሉ ተሰበረ ኣቑሑተይ ተበልክዎም ኣብዮምኒ። ሕጂ ደሓን፣ ፍሬህይወት ሓፍተይ፣ እታ ኣድራሻ ክትግለጽልና፣ ብምንታይ ደዊልና ነዘራርበኪ ተደሊና? ኣድራሻ ክፍለ ከተማ ሓወልቲ፣ ጣብያ ዓዲ ሽምድሕን፣ ቀጠና 17፣ ፍሉይ ቦታ ከዓ እንዳ ቻይና እያ ትበሃል። ኣብ መዕቆቢ ሂቦም እየ ዘለኹ። ስልኪ ቁፅረይ ከዓ 0939 11 39 23። ኣብኣ እየ እኒኹም፣ መቐለ እየ እኒኹም። እሺ፣ ሕራይ ደሓን። ንሕና እውን ፀገምኪ ሰሚዕናዮ ኣለና እሞ ፍሬህይወት ሓፍተይ። ኣነ እውን ምስ ደቂ ዓድኺ ምስ መማህርትኺ ከዋግኣልኪ እየ። ንሕግዘኪ ዝግበአና ነገር ንሕግዘኪ ኢና። ግነይ፣ ፍረየ፣ እሺ ዶ? ደስ በለይ እንዶ፣ ብዘይካ እኮ ዓይነ የብለይ፣ ዳንኤል ሓወየይ፣ ብዘይካ።